ጀዲዳ እንኳዕ ደሓን መጻኻ። ኣፈወርቂ ተቆጻጸራ ጋዛባ። ወዲ ሓጂ። ሕራይ፣ ሕራይ፣ ዓወት፣ ዓወት ተዛረብ እስኪ ደሓን። ሚት ግበሮ፣ ዘርሰናይ እሞ ሚት ግበሮ። ስምዓኒ ክነግረካ፣ እንታይ ኣሎ መሲልካ፣ ሓደ ነገር ክትፈልጦ ዘለካ፣ ኣብዚ ሕጂ ንስኻ ተረዲእኻና፣ ኤርትራ በጺሕኻ ስለ ዝመጻኻ፣ ለባም ለባም ንዓይ ክትጻወተላ ኣይትኽእልን ኢኻ። ሚት ግበራ ሓንሳብ፣ ስቕ ኢለ ክሰምዓካ ጸኒሐ። እንታይ ክብለካ ደሊ መሲልካ፣ እስኻ ከም መንእሰይ ተረዲእኻ ኣለኻ፣ ናይ መናእሰይ ሕሰብ። ከማኻ የሕዋትካ፣ ከማኻ ብጾትካ እዮም ተረዲእኻ ኣለኻ፣ ኣብ ሳህራ፣ ኣብ ሊብያ፣ ኣብ ብዙሕ ነገራት ዝጠፍኡ ዘለዉ ኤርትራውያን። ንሕና ሕልፊ ሰብና ወጽዓ ኣለና ወይ ሕልፊ ሰብና ሽግር ኣለና ማለት ኣይኮንና ንቃለስ ዘለና። ህዝብና ይጠፍእ ስለ ዘሎ ግን ተረዲእኻ ኣለኻ፣ ህላውነት ናይ ህዝብና ስለ ደገድሰና እንታይ ድበሃል ጠጠው ኢልና ከዓ ንቃለሶ ኣለና ነዚ ስርዓት። ንስኻ ግን ምስ ስድራኻ ምስ እንታይ ድበሃልካ ከድካ ስለ ዝተሓቋቆፍካ ብዛዕባ እቲ ጎረቤትካ ኣብ ጎኒ ገዛኻ ዘሎ ይትሓስብ ኢኻ ዘለኻ ማለት እዩ። ተረዲእኻ ኣለኻ? ንስኻ ናብ ኤርትራ ከድካ ምስ ስድራኻ ክትሓቋቆፍ ከለኻ እቲ ጎረቤትካ ከዓ ተረዲእኻ ኣለኻ ውላዱ ስኢኑ ኣብ ሳህራ ኣብ ባሕሪ ኣብ ካልእ ነገራት ዝጠፍአ ውላድ እዩ ዘለዎ። ንሕና ንምንታይ ኢና ንምሉእ መዋእሎም ኣቦታትና ተጋዲሎም ኣብ ኤርትራ ኮፍ ኢልና ንክንነብር ንክንመሃር ብዛዕባ ሃገር ንክንመራመር እናበልና ኮናሲ ናብ ስደት ንጠፍእ ዘለና? ብሰንኪ ስርዓት እዚ ከዓ ከምዚ ዓይነት ነገራት ወርድ ኣሎ ኣብ ልዕሊ ኤርትራውያን ኢልና ኢና ተዛሪብና። ሕጂ ብዛዕባ ኣውራጃ ዶ ብዛዕባ ለገጭዋ ዶ ብዛዕባ ገለመለታት እዚ ክነግረካ ቅድሚ ዝኾነ ነገራት ንዓይ ደቐርበኒ ተረዲኻኒ። ብዛዕባ እቲ ንሕና ንኸዶ ዘለና ቃልሲ ወይ እቲ ክንበፅሖ ዘለና ቃልሲ ክንበፅሖ ስለ ዘለና ኢና ንሕና ክነግረካ ኣጀንዳ ናይ ህግደፍ ኣብ መፂኹም ኣይትፈንውልና ኢለ። ተለሊ ኣንጭዋ በል ተለሊ ምግሊ ጭዋ ይበል ከዓ ንዓይ ደቐርበኒ ክነግረካ ዓደይ ተረዲኻኒ። ሕጂ ንስኻ ስቕ ኢልካ ከምዚ ኣብዚ ሲ ንዓይ ለባም ለባም ክትዛረብ ወይ ካልእ ካልእ ኣይ ክትፍትን ኢኻ ክነግረካ። ብዛዕባ እታ ትነብዕ ዘላ ኤርትራዊት ወይ ብዛዕባ እታ ኣርባዕተ ወሊዳ ተረዲእኻ ኣለኻ። ጽናሕ ሓንሳብ ኣወ ክውድኣልካ። ኣርባዕተ ወሊዳ ኣርባዕቲኦም ዝሰኣነት ደቃ ኣብ ጎደና ሓርነት ተደርብያ ትልምን ዘላ ብዛዕባ ኢና ንሕና ንሓስብ ዘለና። ከምዚ ንስኻ ተረዲእኻ ኣለኻ ኬድካ ክነግረካ ምስ ስድራኻ ዲኻ ምስ ካልእ ነገር ተሓቋቂፍካ መጺኻ ንሳ ግን ደቃን ውሉዳን ተረዲእኻ ኣለኻ ዝሰኣነት እሞ ከዓ ከቢራ ክትነብር ዝግባእ ኣብ ጎደና ሓርነት ዝተደርበየት ኣደ ስለ ዘላትና ኢና። ዘና ኣለኻ ከስምዐክ እየ ዝናደግ ኣኽለካ እሞ ኣነ ብዙሕ ግዜ የብለ ወዲ ሓጂ ሰላም ክብለኩም ኢለ እንዳኣቲ ሕጂ ኣብዚ ተደልየ ክኣቱ ኣነ እዚ ኩሉ መደባት ኣነ ኣብ ኣሜሪካ ተመሊሰ ንክዛረበሉ ሓሲበ ነይረ። እሞ ኖ ኖ ወላ ሓንቲ ክትዛረብ ትኽእል ኢኻ። ገና ኣብ ኣጀንዳ ናይ ሕጂ ዓወት መፂኻ በራዕ በራዕ ኣይትበል ኢኻ። ዓወቲኖ ሕጂ ሓንሳብ ደሓን እስኪ ቀጽል እስኪ ጀዲዳ። ዓወት ኣሎ መስለካ። ክንዲ ተጻረፍካ ተጻረፍ ንዓይ ፍጹም ኣይስምዓንን። ኖ ኖ ኖ ኣይጸርፈካን እየ። ሓንሳብ፣ ሓንሳብ፣ ኣይጸርፈካን እየ ወዲ ሓጂ ኣጆኻ ኣይጸርፈካን። ጀዲዳ ጀዲዳ ጽናሕ እሞ ወዲ ሓጂ ወዲ እስኪ ሓጂ ንዘርእሰናይ ሃቦ ክምልስ ኢለ ጀዲዳ። ኣይኮንኩን። ጽናሕ ወዲ ሓጂ ንዓይ ንዘርእሰናይ ኣብ ስራሕ ኣብ ስራሕ ኣለኹ ዘርእሰናይ። ንእሽተይ ዕድል። ጀዲዳ ዕድል እስኪ። ሰላም ጀዲዳ ዘርእሰናይ ሓንሳብ ኣዛርቡና። ጀዲዳ እንቋዕ ደሓን መጻእኻ። ትፈትዎም ስድራኻ ትፈትዎ ዓድኻ ሰላም ኬድካ ሰላም እንቋዕ ተመለስካ። ዝተረፈ መንእሰይ ከኣ ንዓኻ የማስሎ ጽቡቕ ነገር እዩ። እንቋዕ ንፋስ ዓድኻ ርኢኻ መጻእኻ። ነዚ እየ ዝምነየልካ። ዝኾነ ግን ኣብዚ ቲክቶክ ብዙሕ ሓሳቡ ሰብ ሓሳብካ ከግልጸካ ስለ ዘይክእል ወይ በይንኻ ኣቲኻ ገለ እምበር ከምዚ ክስታይ እዩ። ዝኾነ ንኹልኹም ሰላም፣ እንቋዕ ሓጎሰካ፣ እንቋዕ ንዓኻ ከኣ የማስሎ ተሪፉ ዘሎ ሰብ። ወይና ኪድ እንደ ደኣ ክንርእየካ ንስኻ ደኣ ግደፎ። ኣኺልካ በፂሑ ህፃን ቆልዓ ግደፎም። ቆልዓ እንኳዕ ደሓን መጻኻ እንዳ እንኳዕ ደሓን ከድካ ትብሎ ኣለኻ። ንህፃን ቆልዓ ሰሪሑ ዝበል ኣንታ ከዳዕ ኪድ እንደ ደኣ ክንርእየካ። ግደፎም። ኣብዚ ሳምቡ ከዳዕ ወዲ ሳምቡ ኣብዚ ስቕ ኢሎም ንዓና ዓገርገር ኣፈወርቂ ተበሉ ካብ ሓሊፎም ዝገብርዎ እዩ። ኣነ ኣይተፃረፈን እኮ ዘርእሰናይ ስሞ ንመን እዩ ለባም ለባም ክፃወተሉ ንህዝቢ ኤርትራ ንኸጥፍእ ኢሉ ብረት ዝዓጠቐ ኣብ እንታይ ዝበሃል እወ፣ ደሓን ዓወት ዓወት ክስታይ ግበር። ሓንሳብ እሞ እታ ልቦናኻ ንፈልጣ ኢና። ኣብዚ መጺኻ ቆልዓ ሰበይቲ ክትሃርም ከማኻ ዝበለ መንእሰይ ክተጥፍእ ከደቅስካ ትሓድር። እዚ እንታይ ልቦና ድዩ? እዚ እኮ ዕሽነት እዩ። ተረዲኻ? ለባም ለባም ኣይትበል 10። እቲ ተዛረብካዮ ዘረባ ክምልሰልካ እየ ሓንሳብ። ኤኒወይ ነገር ኮይኑ እንታይ ኣሎ መሲልካ? ሕጂ ክነግረካ ንዓኻ ኣይተዛረብኩኻን እንድየ ተረዲእኻኒ ኣለኻ። ንዓኻ ኣይተዛረብኩኻን። 10 ሻዕ ለባም ለባም ትብል ኣለኻ። እታ ልቦና ከመይ ኣታ ኣይኮነን ክነግረካ ዘርእሰናይ ሲ ኣብ ህዝቢ ኤርትራ ዝገብሮ ዝነበረ ወይ ኣብ ህዝቢ ኤርትራ ድሓስቦ ግደፎም ዝነበረ ግደፎም ግደፎም ጀዲዳ ውፃእ። ንኣፈወርቂ ግዳይ ፈውሲ ዓይኒ ክትማልኣሉ ነይሩ እኳ ካብ ሓወቦይ ሕዘለይ እስኪ ነታሕተዋይ ሕዘለይ ነቲ መሰታኻ ሓወቦይ። ዓወት ከዓ ዓወት ከዓ እንዳ ጎደና ሓርነት ዝልምና ገለ ካብ ዝብል ኣብ ጀርመን እንዳለመንካ ሰንግዳይ ኣብ ዓደን። ኣንታ ኣብ ጀርመን ንስኻ ከማይ ትልምን ዘለኻ። ኣነ ሰሪሐ እየ ዘሎ። ብዝኾነ ለማንን ለማኒ ጠርፈን እዩ። ኣታ ንዓ ክነግረካ ንስኻ ጀዲዳ ንዓ ግደፎም ግደፎም ጣለ ወዲ ሓጂ ቴንክ ዩ ዝሰሓብካኒ ቴንክ ዩ። ቴንክ ዩ ዘርሰናይ። ሃይ ጀዲዳ። ኢሉ ሓወቦይ ከመይ ናይ ሃይሶ እስከ እዚ ሰብኣይ። እወ ንህፃን ቆልዓ እንድዩ ከምኡ ዝብል ዘሎ፣ ንሱ ተመሊሱ ንቆኑ ክሳዱ። ክዛረብ መወፃነ። እወ ጽናሕማ ሓንሳብ ጀዲዳ ጀዲዳ፣ እዚ ሎቕማት ዝረኣኹሞ እዚ ሰራቒ ህፃን ቆልዓ ከይዱ ናብ ኤርትራ በፂሑ፣ ንሱ በፂሑ ዘዝበፅሕ ምተሓርደ ነይሩ እዚ ሓሳዊ ሎቕማፅ። ሕራይ ደሓን ብዝኾነ ጀዲዳ ፅቡቕ እንዲኻ ተፃዊትካሎም እንዲኻ ነዚኦም በታ ተቃውሞ፣ ዋላ እውን ካብ ኤርትራ ከይድካ ተቃዋማይ ዝነበረ ኣብኡ ማሪኽናዮ ኢልካ ኣብኡ ንወዲ ባሻይ ፅቡቕ፣ ኣነ ይፈትዋ ፅቡቕ ባይዘወ ንወዲ ባሻይ ማሪኽካ ኣብ ማእከል ኣስመራ ኢኻ። ሓንሳብ ፅናሕ፣ ንወዲ ባሻይ ኣማሪኽካ ኣብ ማእከል ኣስመራ በቃ ካብዚ ኸ እንታይ ንሕና ዘማረኽናዮ ይንቐትለኩምን ኢና ምባልካ ፅብቕቲ እያ ደሓን። ጀዲዳ ኣኽላካ ካልእ ከየዛርቡኻ ውረድ ውረድ። ሓንሳብ ሓንሳብ፣ ኣነ ፖለቲካ ናይ ብሓቂ ፖለቲካ ዝፈቱ በቃ ናይ ብቕንዕና እዚ ሎቕማፅ ሓሳብ ወዲ ባሻይ ረኺብካ ከምዚኣ ጌርካ ጌርካ ማይታ ተቃውሞ። ጀዲዳ ከይወረድካ ክንዛረብ፣ እንኳዕ ደሓን መጻኻ ኤክሰ ሽኮር። ፋሚልኻ ከመይ ጸኒሖምኻ? ንዓኻ እዮም። ስወሊ ተረዋይት ስወሊ ስዲ። እግደፍ እግደፍ ኣፈወርቂ። ፋዙ። ኣታ ሓወቦይ መን ዳዕላ እዚኣ? ፋዙ ረስፔክት ዋ ፋዙ እንታይ ደኣ ኾንካ? ኣታ ወዲ ሓጂ እንታይ ኢኻ? እታ ኣነስ ትገርመኒ ሓደ ነገር ክትፈልጦ ዘለካ ኣነ ዓወት እንታይ ኾንካ ደይተዛርበና ኢለካ፣ እንታይ ኻ ዝገዛ ተቋጻጺርካዮ እንደ ወዲ ሓጂ ኮ ጎረቤት። ሓንሳብ ጽንሑ ወዲ ሓጂ ሓወይ ነጥቢ ክዛረብ እየ ሕጂ። ሕራይ ናብ ፊልማ ደሓን ሰላም ትብሎ ኣላ ኣፈወርቂ እሞ። ሓንሳብ ጽናሕ ሓንሳብ ጽንሑ ሓንሳብ ሞ ሰልማ ፋልማ ሓንሳብ ጽንሒ ፋልማ ኩልኹም። ተረዋይት ኢልካ ንመጀመርታ ዳዲ። ደሓን ይቕረ ይቕረ እዛ ጓለይ ይቕረታ ይቕረታ። ኩልኹም ስምዑ ነጥቢ ስምዑ እቲ ነጥቢ ኩልኹም ተቃወምቲ ተረርቲ ኮይና ተዘይከይድና ጽንሑ ተረርቲ ኮይና ሓንሳብ ዓወት ዓወት ክንበካ ኢና ጀዲዳ ክንበካ ኢና ጀዲዳ ክንበካ ኢና። ጀዲዳ ከመይ? ክንበካ ኢና። ጀዲዳ ሓንሳብ እሞ ኣብዚኣ ክቡራት ኣሕዋት ኩሎም እዚኦም 2000 ንጀዲዳ ኢሎም መፂኦም። ጀዲዳ ናቱ ክኸፍት እዩ፣ ኣይጠዓሞን ዘሎ፣ ጌና ኣብ ኣሜሪካ ይመፀን ዘሎ፣ ኣብ ካልእ ሃገር እዩ ዘሎ። እንተኸፊቱ ፅቡቕ ነይሩ፣ ብዙሕ ነገራት ሒዙ እውን መፂኡ ክኸውን ተስፋ ንገብር ኢና። ሕጂ ንኩሎም ሰላም ኢልካ ጀዲዳ ውረድ በቃ። ድምፅኻ ግን ፅቡቕ የለን ጀዲዳ ፅቡቕ። ወዲ ሓጂ ተረጓቢ ናበይ ተውርዶ ኣለኻ? ኤኒወይ ደሓን። ዋ ዋ ዋ ኖ ኖ፣ እታ ዓወት እንታይ ኢሎ መሲሉካ ጀዲዳ መጀመርታ ንእሽተይ እዩ፣ ደሓር ከዓኒ ኣይተዳለወን ሰላም ክብለና እዩ ደይቡ። ሕጂ ኣብኣን ከሎ ሰላም ኢሉ ተወረደ ይሓይሽ ማለት ካልእ ነገራት ከይ ኣለኹም ዓወት ኣፈወርቂ ተረዋኢ ተረዋኢት ንምንታይ ከምኡ ትብሉ ኣለኹም? ደሓን ፊልማ ሓፍተይ ደሓን ፊልማ ደሓን። ኣነ ናይ ኣነስ ወዲ ሓጂ ዓርከይ ስለ ዝኾነ ደሓን ምስ ሓወቦይ ተራዳዲ። ጸገም የለን ዓወቲኖ ጸገም የለን። ሕራይ ጽንሑ ሕራይ ወዲ ሓጂ ሓወይ ደሓን ክንቦ ኢና ግዜ ንእሽቶ ስምዓኒ። ኣብዚ እንታይ ኣሎ መስልኩም መንግስተይ ዝብል ዓዱ በፂሑ ሕማቕን ፅቡቕን ርእዩ ዋላ እቲ ሕማቕ እንተሰተሮ ናቱ ጉዳይ እምበር ኣነ ሕጂ ሓንቲ ብህንፃን ኣብ ኣነ ክዛረብ ኣታ ኣፌ ባዕለይ ክዛረበሉ እዚ ኣነ ክዛረብ ክወፅእ ኣፌ ሓንሳስ። ሕራይ ቀፅል። ኣነ ኣብ ታሽሚ እየ ዘለኹ ኣብ ባይዘወይ እዞም ተመለስኩ። እታ ጸሊምካ ክጀዲዳ። ዝተመለስኩ ደሓን ከስምዐካ ፖለቲካ። ወዲ ዓከር ወዲ ዓከር ቅጫ ወዲ ዓከር ይበልዕ ነይሩ። ጀዲዳ ደይትወፅእ ግን እንታይ ገደሰካ ኣብ ገዛኻ ደይትኸፍት? ኣብኣ ደኣ ኮፍ ደይትብል ጀዲዳ እታ ክትገብር ተመሊስካ እንድሕር እታ ሃገር ፅቡቕ ተደኣ ተልያስ እታ ክትገብር ተመሊስካ ጀዲዳ ኣብኣ ኮፍ ደይትብል። ንምንታይ ተመሊሰ? እቲ መንእሰይ በረኻ ጠፊኡ ዘሎ ከም በዓል ከማኻ ተጥፎም ዘለኻ ንዓቶም ንክመልስ እየ ንዓቶም ክመልስ እየ ተመሊሰ ዘለኹ። ኤኒወይ ደሓን ሕጂ ኣነ ንእሽተይ ክዛረብ ክወፅእ እየ ዲኻኒ? እወ ውፃእ ሕማቕ ኣለኻ ጅማውትኻ ተጋታቲሩ ተዛረብ። እወ እወ ደሓን ሓቢቢ ሕጂ ሓደ መጀመርያ ለባም ለባም ኣይትፃወትለይ ገለ ትብል ከምዛ ስኻ ንነብስኻስ ከም ለባም ጌርካ ይትረኣ ትንፈልጠካ ዓወት ኢኻ ተረዲኻና ኣብዚ መሊስ ሓለፍቲ ዘሎ ተዛረብ ብዛዕባ ዲኻ ክትዛረብ ኣቲኻ? ሳሚት ግበርለይ ወዲ ሓጂ ኣነ ክዛረብ ጽን ነብስክ ሰብዓካ ጸኒሐ እንታይ ኢኻ ትሓቂ ጸሎ ዘለኻ? The truth ኖ ኖ እሞ እንታይ ገዲሽካ ብዛዕባ ንዓይ ትዛረበኒ ምስ ነዞም ሰባት እንደ ሰላም በሎም ሰላም ክብሉኻ መፂኦም ኣለዉ። ሚት ግበራ ሓቢቢ ሚት ግበራ ካስምዐካ እየ ዝናደጊፈ ሚት ግበራ። ኣይ ክላ እታ ከተስማዓኒ እታ ጀዲዳ ደየለ እንዳትዛረብ። ዓዊዳ ሚት ግበራ ሓንሳ ሚት ግበራ ሓንሳ። ኦኬ። ደሓን ዓወት ኣዛርብ ደሓን። በቃ ንዓይ በል ክሳይ ትግበረን ጠዋል ጀምር። ኤኒወይ እንታይ ኣሎ መሲልካ ዓወት፣ መጀመርያ ኤርትራዊ ዶ ኤርትራዊ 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 ትብላ ኣለኻ 19 ጎረና ሓርነት ዶ ከምዚ ዶ ከምዚ ከምዚ እወ ኣሎ ተረዲኻኒ ሽግር ኣሎ ዶ ኣብዚ ዓድና እወ ኣሎ ኣሎ ንፈረኻን ተረዲኻኒ እቲ ዘሎ ሽግር ከመይ ጌርና ንፈትሖ ንስኻ ክትሓስብ ኣለካ ቅድም እዚ ኣውራጃውነት እዚ ዓሌታውነት እዚ ሃይማኖታውነት ካብ ርእስኻ ኣንታ እዚ ነቶም ድምልከቶም ሰባት ኢኻ ከምኡ ትብሎ። ተዛርበኒ ዋ እታ ዝወዲ ከመይ ነቶም ድምልከቶም ሰባት ኢኻ ከምኡ ትብሎ። ነዊሕ ነገርካ ትማል ትማል ዳንካ ነጻርብ ነርካ ሎጎጮ ሎጓንጮ ኣልካ ንጻረብ። ኣንታ ድሌተይ ይበሎ ክነግረካ ንዓይ ይቐርበኒ። ወዲ ሎጎጮ ከም በዓል ጋማኻ ድበሎ ኣተሓሳስባ ከጥፍእ ኣነ ድቃለስ ዘለኹ እዚ። እወ፣ ሕጂ ሓደ ነገር ክነግረካ እንታይ ኣሎ መሲልካ ጀዲዳ? እንታይ ኣሎ መሲልካ? ሶሪ፣ ኣብ መንጎ ኣቴካ ባዕልኻ ስለ ትትንክፈኒ ዘለኻ ኢኻ፣ ተረዲእካ ኣለኻ? ብዛዕባ ናይ ንምንታይ ደ ዝሓተካ ዘለኹ? ንምንታይ ኣነ ዝገብሮ ዘለኹ ከረድአካ ኢለ እኮ እየ፣ እታ ወዲ ሽኮይ ሓንሳብ እሞ። ኣታ ከተረዳእና፣ ኣብ ኤርትራ ዘየለ ነገር ተፈላሲፍካ እናተዛረብካ ጸሊምካ በይንስኻ መሲልካ። ኣብ ኤርትራ ተረዲኻኒ ሽግር እንድሕር ኣጽናሕ ጸገማት እንድሕር ሃልዩ ሃገረይ እንድሕር ከፊዎ ኣብዚ መጽየ ኣፈይ ከፊተ ድብለሉ ኣብነት ወላ ሓደ የለን። ተረዲኻኒ ኣብ ገዛይ ምስ ኣቦይ ምስ ኣደይ ምስ ሓፍተይ ምስ ሓወይ ሽግር እንድሕር ሃልዩኒ ሓንሳእ ምስ ሓወይ ምስ ሓፍተይ ሽግር እንድሕር ሃልዩኒ ኣነ ደገ ከይደ ኣፈይ ከፊተ ከምዚ ኢለ ድዛረበሉ ኣብነት የለን። ሃገረይ ከምዚ እያ፣ ሃገረይ ጨናዊት እያ፣ ከምዚ ባ ከምዚ ባ ከምዚ ብላ ድብለሉ ኣብነት ወላ ሓደ የለን። ሽግር ኣሎ ኣብ ዓደይ፣ ኣብ ውሽጢ ዓደይ ኣነ ዝፈትሖ። ተረዲኻኒ? ሽግር ኣሎ ምስ ኣሕዋተይ ምስ ህዝበይ ኮይነ ኣነ ዝፈትሖ። ጸገም ኣሎ ኣብ ዓድና፣ there is a lot of problems። ብዙሕ ጸገማት ኣሎ ኣብ ዓዲ። ተረዲኻኒ? ስለዚ እስኻ ትሓስቦ ዘለኻ ማይንድሰት ቀይሮ እሞ ተረዲኻኒ? መንፈስካን ልሳንካን ኩሉ ነገር ቀይሮ። ኣብዚ መጺኻ ሰራየ ዶ ዋላ ገለ ዶ ዋላ እዚ ናይ ባእሲ ዶ ናይ እዚ ዕግርግር ግደፎ እሞ ኣቋርጾ እሞ ተረዲኻኒ? ድሕሪኡ ብዛዕባ እቲ ኣብ ኤርትራ ዘሎ ጎዲሉ ዘሎ ሓቢርና ኣወል ስዒድ ክመጽእ ኢልካ ዶ ፌስቲቫል ክገብር ኢልካ ኣወል ስዒድ? ኣታ ጀዲዳ ውጻእ እንዶ ስቕ ኢልካ ዋ ምስ ቁም ነገር ዘይብሉ ሰብ ዲኻ ትዛረብ ዋ። ዋ ኣበይ ትፈልጥ? ነገር ኮይኑ እንታይ ኣሎ? ደሓን ፊልማ ጽንሓ ሓንሳብ። ጀዲዳ ሓቢቢ ደሓን። ፊልማ። ተጸሪፈክ ሕጂ ጽቡቕ ድዩ? ደሓን ደሓን። 4-5 ዓመት ተጸሪፍናሉ እንታይ? እዎ እሞ ደይፈልጠኪ ንምንታይ ተልዕልኒ ንዓይ? ኣነ ደይፈልጠኪ ዋ ብሓይሊ ፍለጠኒ። ብዝኾነ ዓወት ዓወት ምስልካ ጀዲዳ ዓርኪ ደሓን ብዝኾነ ተረዲእካኒ ኣለኻ። ሓንሳእ ሓንሳእ ኣነ ሓደ ነገር ዝኣምነሉ ነገር ኣሎ። ንስኻ ድላይካ ኣብ ልዕሊ ኣረኣእያ ሃለኻ ተረዲኻኒ። ስጋ ተወዳ ናይ ወላ ሓንቲ ኣነ ክነግረካ ጀዲዳ ንዓይ ኣነ ኤርትራዊ ምዃንካ ይኣምን ኣነ ሓዊ ምዃንካ ኣነ ይኣምን። ጸገም ኣባይን ኣባኻን ዘሎ ኣብ ናይ ኤርትራውነተይ ስኻ ወዲ ሓላፊ ከማን ገርመካ ዋ። ዘለና ተረዲኻኒ። ኣብ ናይ ፖለቲካ ኣረኣእያ ፍልልይ ከም ዘሎ ኣነ ይኣምን እየ ተረዲኻኒ። ነገር ኮይኑ ንስኻ ሓዊ ወዲ ዓዲ ኢኻ ተረዲኻኒ። ኣቦኻ ምስ ኣቦይ ኮይና ሃገር ኣውሒሱ ኣብ ግንባር ከም ዘሎ ኣድሚን ሃበኒ በል ሕጂ የውፅኒ ኣለዉ። ፊልያ ሓንሳእ ሕጂ ወዲ ሓጂ እንታይ ነገርናካ? ጥዕና ኣለካ ወዲ ሓጂ? ጀዲዳ። ደሓን ዓወት እዚአን ኣሕዋትና እንዲና ደሓን ኣሕዋትና እየን። ናይ ንፍሎሪዳ ግደፋ። እንታይ ኢኻ ሲልካ ግን እንዳተዛረብና ኮና። ኣነ ካብ ፍሎሪዳ ደኣ ፊልማ ትቀርበኒ። ዋ ግደፍ ባ ጓል ጋሽ ባርካ እኮ እያ። ጎረቤት ከምዚ ኮይና ባ ገለገለ ወዳ ከምዚ ይጠፋ ኣሎ። መን የጥፋ ኣሎ? ከም በዓል ከማኻ የጥፍዋን ኣለዉ። ተረዲኻኒ? መንእሰይ ንኸይ ኣታ ንክወፅእ በቃ ወዲ ሓጂ ምዝራብ ከሊኹምና። ኣነ ክወፅእ ክወፅእ። ጀዲዳ ውፃእ። ናትካ ደረጃ። ጀዲዳ ከምኡ ይሓይሽ በቃ። ሕጂ ደሓን። ባባ ዛርብ።